ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ትንተና መበል 18 መድረኽ ዙር ፈረንሳ ሒዝና ከምቲ ልሙድ ምስ ተንታኒ ብሽግለታ ኣቤል ሃብቶም ቀሪብና ኣለና። ኩልኹም ተኸታተልቲ ሲነማ ሰመረ ነዚ መደብ ምሳና ላይክ ምግባር ጀምርዎ። ናይ ሎም መዓልቲ ኩላህና ከም ተዓዘብናዮ እታ ዝሓየለት መድረኽ ወይ ኲን መድረኽ ንብላ እያ ተኻይዳ። ትንተና ክበና ድማ ኣቤል ሃብቶም ምሳና ተዳልዩ ኣሎ። ከምቲ ልሙድ ሲነማ ሰመረ ኣብ ውሽጥን ወጻእን ዝርከብ ተኸታታሊ ስፖርት ኣብ ሓደ መኣዲ ጸሚዳ ንውዕሎ ዝተኻየደ ውድድር ሓበሬታ እተመሓላልፍ እያ። ስለዚ ኩልኹም እቶም ሓደሽቲ ዝኾንኩም ነዛ ቻነል ሳብስክራይብ ግበሩ፣ ከምኡውን ነዚ መደብ ኣብ ኩሉ ንምብጻሕ ሼር ግበርዎ ኢኹም። ተንታኒ ብሽግለታ ኣቤል ሃብቶም ድማ ነቲ ናይ ሎም መዓልቲ ዝተኻየደ ውድድር ናይ መበል 18 መድረኽ ትንተንኡ ክበና ምሳና ኣሎ። ደጊምና ክነመስግኖ ንፈቱ ተንታኒ ብሽግለታ ኣቤል ሃብቶም። ኣቤል፣ ፈለማ እንኳዕ ደሓን መጻኻ። እንኳዕ ደሓን ጸናሕካ ሳንዲ ሓወይ። ጽቡቕ፣ እስከ በል፣ ከመይ ነይሩ ውዕሎ መበል 18 መድረኽ ቱር ዲ ፍራንስ? ሎሚ እታ ዝኸበደት መድረኽ ኢልና ንጽዋዓ እያ። ብወገንካን ተዓዘብትና ኩሉ ትዕዝብትኻን ሞያዊ ክእለትካ ትንተናኻ ክተካፍል። ሕራይ እሺ፣ ቴንኪው ስለ ዝሃብካኒ ዕድል። ንሎማዓንቲ ብዙሕ ነገር ክስተታት ፈጢራ እዛ ናይ ሎማዓንቲ መድረኽ። ኣብዚ ሕጂ እቲ ድሌታትና፣ ትምኒታትና ወይ ትንቢትና፣ ሓሳብና፣ ኩሉ ነገራት ሲ ኣብ ገሊኡ ብትኽክል ክኸውንን ኣብ ባይታ ክውዕልን ርኢና ኢና። ኣብ ገሊኡ ከዓ ኣዝዩ በቃ ካብ ትፅቢትና ወፃኢ ነገራት እውን ነይሩ እዩ። ሕጂ ኣብኡታት እንተ ደኣ ኮይኑ፣ ምናልባት ከምቲ ትማሊ ደጋጊምካ ትሓተኒ ዝነበርካ፣ ሎማዓንቲ ናይ መድረኽ ዓወት ደልዮም ንቕድሚት ዝሃድሙ ተፃወትቲ ከመይ ይኾኑ ምስ በልካኒ፣ ቁሩብ ከቢድ ምዃኑ፣ ዋላ ሰስራሕኻ ስለ ዝዓዘካሲ ናብቲ ቅድሚት ናይ ምውፃእ ድሌታት ብዝያዳ ከምኡታት ተርእዮታት ክህሉ ዘለዎ ተኽእሎስ ትሑት እዩ። ግን ከዓ ከምቶም ኣዕሪፎም ዝነበሩ ጠቒስናዮም ዝነበርና ተቓደምቲ፣ ማለት ንስቴጅ ክደልይዎ ክእሉ እዮም ንብሎም። ንኣብነት ኢኖስ እንተ ደኣ ብዝተፈላለየ መንገድስ ነቲ ስቴጅ ክደልዮ እያ ኢልና ነርና። ኣርስማን ሰይዳ ቀሊል መልእኽቲ ይነበረን ንቕድሚት። ፕሪሞዥ ሮግሊች ሰይዶም ቦራ ቀሊል መልእኽቲ ይኮነን ንቕድሚት። ብዙሓት ተቓደምቲ ንቕድሚት ዝሰዳ ጋንታታት ነይረን። ብዙሕ ተቓደምቲ ንቕድሚት ዝኸዱ ኣብቲ ቀዳሚቲ ግሩፖ ነታ ስቴጅ ደልዮም ንቕድሚት ዝተወንጨፉ ነይሮም። ክንሪኦ ከለና ኣብኡ ሕጂ ኣብ ገሊኡስ ናይ ብሓቂ ድየን ስቕ ኢለን ክሪኦኦም ትብሎም ተቓደምቲ ነይሮም። በዓል ኣልሚርያል፣ በዓል እቲኦም መብዛሕቶም ክሳይ ኣብ ቅድሚት ኩሉ ግዜ ኣብ ምህዳም ቤን ኦኩነር እዚኣቶም ብዘይዕርፉ ንቕድሚት ዝኸዱ ተፃወትቲ ኢልካ ከዓ ንዓይ ክሳይ ጌርካ ነርካ ትማሊ። እሳቶም ምስ ምኻዶም በቃ እዞም ሰባት እዚኦም ናይ ሎም ዓመት ብጣዕሚ ንፉዓት ኣግረሲቭ ኢልና ክሳይ ጌርና ኣድኒቕናዮም ጥራሕ ንሓልፍ ኢና ተፀቢና ነርና። ኣብቲ መወዳእታ ደሎስ ዓቐበታት ሲ ክንደየናይ ዋላ እታ ካልኣይቲ ከይሓልፍዋ ዝብል ግምታት ነርና። እቲ ደቃይቅ ከማ ብዙሕ ኣዝዩ ደሰክፍ ግፍሒ ኣይነበሮን። ግን ኣብ ጉዕዞ እንታይ ኣጋጢሙ? ትማል ደጋጊምና ንጠቕሶ ነበርና፣ እቲ ናይ ዓቐበት እንታይ ክወልድ ንብሎ ዝነበርና። መጀመርታ ኣብታ ቀዳሚታ ዓቐበት ከምቲ ትማሊ ትንቢታትና ዘቐመጥናሉ፣ ግምታትና ዘቐመጥናዮ ልክዕ ከምኡ ከዓ ኮይኑ ማርቲነስ ግድን እዩ ከምኡ ገብር ነይርዎ። በቃ ካልእ ኣማራፂ ነበሮን። ዓቕምታቱ ስለ ዝፈልጥ ቀዲሙ ከይዱ ነታ ቀዳሚት ነጥቢ ውሒጥዋ። ትኽክል ፅቡቕ ስጉምቲ። ካልእ እውን ሳይ ካልእ ሓሳብ ክትህብ ኣይትኽእልን ኢኻ። በቃ እሳ ክወስዳ ነይርዎ ወሲድዋ። ብድሕሪኡ ከም ሓውሲ መጥቃዕቲ ስለ ዝገበራ ቁሩብ ተፈንቲቱ ቁሩብ ዘዊሩ ነይሩ ምስ በዓል ኣርንስማን። ድሓር ግን እታ ግሩፖ ናብ ብዙሕ ዓይነት መልክዓት ሓንሳእ ትለግብ ሓንሳእ ትቁረፅ ገለ መሊኣ ነይራ። ሓንሳእ እዩ መውደቕቲ ኣጋጢሙ ነይሩ። ናይ እሱ ከዓ ናይ ግሪጎር መውደቕቲ እሳ ቁሩብ ናይቲ ናይ ሙቪስታር ቲም ዝወደቐ ተቓዳማይ ከም መውደቕቲ ርያ ዋላ እንታይ ጫምኡ ክገብር ገለ ሓንሳእ ኣብ ስእሊ ተራእዩ ነይሩ። ካልእ ከዓ 10 ግዜ ምእታው ምውፃእ ናይ ተቓደምቲ ንኣብነት ኤሪክ ማስ ሎማዓንቲ ሚስ ኮይኑ ኣሎ። ከምኡ ሚስ ዝኾኑ ተፃወትቲ ካብ በዓል ፊሊፖ ጋና፣ ካብ በዓል ጆኣል ሚድያ፣ በዓል ኩላቶም እዞም በዓል ቫንደርፑል፣ ኢቫኖፑል ገለመለ እዚኦም ጀሲ ቀሊል ኣይኮነን። ነዚ ክሳይ ኣጉዲልዎ ዘሎ ነዚ ስኳድ ናይዚ ሎማ ዓመት ተቐዳደምቲ ክሳብ ክንዲ ምንታይ ዓይነት ተቐዳደምቲ ይወፁ ኣለዉ ክትርኢ ከለኻ ሲ ቁሩብ ኣሰካፊ እዩ። ግን ካብዞም ሃዲሞም ዝወዓሉ እሞ ኣብ መወዳእታ ከዓ ብጣዕሚ ተቓለስቲ ኮይኖም ዝተረኽቡ ተቐዳደምቲ እንተ ደኣ ርኢና፣ ፍሌክስ ገልን ሩብዮን ክልቲኦም፣ እቲ ካብ ሙቪስታር ሩብዮ ዋላ ኣብቲ መወዳእታ ነቲ ደረጃ ሒዝዎ ዝኣተወ ሲ ብትኽክል ይግብኦ። ዋላ ስቴጅ እውን ልክዕ ከም ቤን ኦኮነር ቅድሚት ውዒሉስ ከምኡ ዓይነት ምቅላስ ከርእየካ ከሎ ሲ ብጣዕሚ ይግብኦ እዩ። ፍሌክስ ጌል ከዓ ሻድሻይ ኣትዩ። ሕጂ እዚኣቶም ኣብ ቅድሚት ውዒሎም እናበልና ከለናስ መሊሶም ከዓ ኣብቲ መወዳእታ ከዓ ፅቡቅ ውፅኢት ኣውፅኦም። በቃ ሕጂ ሮግሊች ሻብዓይ ኣትዩ ቅድሚት ውዒሉ። እቲ ካብቶም ሊድ ኣውት ዝገበሩ እሞ ብጣዕሚ ነቲ ፀወታ መልክዑ ከቀያይርዎ ዝኸኣሉ ከዓ ኣዳም የትስን ሲብኩስን ከዓ ብ3 ደቂቕ 3 ካልኢትን ድሒሩ ኣዳም የትስ ሻምናይ ኣትዩ። ሲብኩስ ከዓ ብ3 ደቂቕን 26 ካልኢትን ተፈንቲቱ ከዓ 10ይ ኣትዩ ኣሎ። ሕጂ እዚኣቶም እውን እቲ ዝሰርሕዎ ስራሕ ስለ ዝረኣናዮ፣ እቲ ዘቀላጥፍዎ ስለ ዝረኣናዮ፣ ንሳቶም ከዓ ብሉፃት ኮይኖም ውዒሎም። ሎማዓንቲ ግን ብኩሉ መልክዑ ቤን ኦኮነር ብጣዕሚ ብሉፅ። ክሳብ ሕጂ ልብና ህርመቱ ኣይተመልሰን ዘሎ። ብጣዕሚ ብሉፅ ፀወታ ዝረኣናሉ ከዓ ኣብ ናይ መንእሰያት እዩ። ናይ መንእሰያት ዝነበረ ተወዳዳርነት እሱ ኣዝዩ ብሉፅ ተወዳዳርነት ኣርእዮም ኣብ ሕንፃፅ በፂሖም። ፅቡቕ ኣቤል፣ ቅድሚ ናብ ናይ መንእሰያት ምኻድና፣ ከምቲ ኣብ ናይ መበል 17 መድረኽ ዝገለፅናዮ፣ ኣብታ ናይ ዓቐበት ማልያ ኣንበሳ ዓቐብ ክትንክፋ ፀኒሕካ ኢኻ። ማርቲነዝ እታ እንኮ ኣማራፂ ዝነበሮ መጥቃዕቲ ገይሩ እተን ቀዳሞት ዝነበራ ክኸስብ ይኽእል ኢልና፣ ከምኡ እውን ኣብታ ቀዳመይቲ ቀዳማይ ኮይኑ ከሲብ እዩ። እንተኾነ ግን ክሳብ ኣብ ስቱድዮ ንመፅእ እንታይ ምዃኑ ኣይፈለጥናዮን ኣለና። ነጥቢ ጎዲልዎ ኣሎ። 60 ነይርዎ፣ 20 ተደኣ ኣምፂኡ 80 ይኸውን ነይርዎ። ኣብቲ ናይ ፈለማ እውን 80 ከም ዝወሰደ ኣብ ምልክት ኣርእዩና ነይሩ እዩ። ኣብ ናይ 53.2 ኪሎ ሜትር ዝተኻየደት ክበፅሑ ከለውስ 80 ከም ዘመዝገበ ኣርእዩና ነይሩ እዩ። እንደገና ፖጋቻር ብ75 ነጥቢ ስዕቦ ከም ዝነበረ፣ ኣብ ናይ መወዳእታ ተሪኢናዮ ግን ናብ 72 ነጥቢ ጎዲሉ ኣሎ። እሱ ከዓ ገለ ፐናልቲ ክህልዎ ይኽእል እዩ። እዚ ድሒርና ክንሰምዖ ተስፋ ንገብር። ኣብታ ናይ ቀጠልያ ማልያ እንተ ደኣ መፂና ግን እቲ ኣሰንባዲ ዝኾነ ኣብ መድረኽ 17 ኦሎምፒካዊ ተቐዳማይ ቢንያም ግርማይ ምስ ወደቐ ኣሰንቢዱና ነይሩ። ኣብ ውድድር ምስ ተመልሰ ግን ፅቡቕ፣ ብጋንትኡ ዝተዘርግሐ ዜና እውን ሽዑኡ ንምሸቱ ተስፋ ከም ዘሎ፣ ደሓን ከም ዘሎ ምስ ፈለጥና እውን ተረጋጊእና ኢና። ከምቲ ዝሓሰብናዮ እውን ፅቡቕ ፀወታ ኣካይዶም፣ እተን ዝግብኦም ከዓ ቀዳማይን ካልኣይን ኮይኖም ምስ ሚላን ተማቒሎመን ኣለዉ። ከመይ ረኺብካያ? ኣብታ ናይ ኢንተርሚዲየት ተመሊስና ንኹሉ መድረኽ ብመድረኽ ክንመፆ። ፅቡቕ ኣለኻ። እዚኣ ሕጂ ተንኪፍካያ ዝፀናሕካ ምናልባት ንሰማዕትና ክሳይ ክኸውን ሲ ኣብቲ መንጎ ዝኾነ ሓበሬታታት ይህቡኻ ስለ ዝኾኑስ ነቲ ዝህቡና ሓበሬታ ንሕና ከዓ ንዝኾነ ክጠቕመና ኢልና ምስ ሰኣልናዮ ሽዑ እውን ንዛረብ ነርና። ከም ትዝክሮ ሕጂ በዓል ታዲ ነታ ካልኣይቲ መድረኽ ዮናስ ቪንግጋርድ ሲ ከምዚ ነጥቢ ዝደለየ እዩ ንቕድሚት ተወንጪፉ። ጀርገንሰን እንዲ ዝውራ ነይሩ። ልክዕ ኣብታ ሕንፃፅ ከባቢ ክበፅሑ ከለዉ ሲ ብነጥቢ ተላሊእናስ ንታዲ እያ፣ ሕጂ ታዲ እዩ መራሒ ነይሩ ነጥቢ ናይ ዓቐበት። ግን ሕልፎ ዶ ገለ ኢልናስ እናሰሓቕና ከለና ከም መስሓቅ ከዓ እሱ ሓፍ ኢሉ ነታ መድረኽ ምስ ተዓወታ ካልኣይ ታዲ ፖጋቻ ኣትዩ፣ ሽዑ ጀርገንሰን ኣትዩ፣ ከምኣ እናበሉ እንታይ ተኸሲቱ ሽዑ ስእሊ ምፅኦም ክንደይ ነጥቢ ከም ዘለዉ መራሒ መን ከም ዘሎ ከርእዩና ፈቲኖም ነይሮም። ንማርቲነስ 80፣ ንታዲ ፖጋቻ 75፣ ኣረንስማን 65፣ ኣብ ክልቲአን ስለ ዝኣተወ፣ ኣብቲኣ ከዓ ካልኣይ ኣትዩ ስለ ዝነበረ፣ ንዮናስ ቪንግጋርድ 65፣ ንውድስ ከዓ 38 ኢሎም ሲ ኣምፅኦማ ነይሮም ኣብ ስእሊ። ኣብዚ ሕጂ ሰዓት ሕጂ ኣብ 53.2 ኪሎ ሜትር እናተረፎም ከሎስ፣ መራሒት ጉጅለ ኣብ ቁልቁለታት ብጀርገንሰን ተወጢጣ እናወረደት ከላ ከም ስእሊ ኢሎም ፍልልይ ኣረንስማን 50 ካልኢት ተፈንቲቱ ከሎስ፣ ሊፖዊዝ ከዓ 1 ደቂቕን 2 ሰከንድን ተፈንቲቱ ነይሩ። እቲኦም በዓል ኦንለይ ከዓ 2 ደቂቕን 30። ሕጂ ኣብኡ በዓል ሳይሞን የትስ ነይሮም፣ በዓል ብዙሓት ነይሮም ኣብኡ ተቓደምቲ ናይቶም። እዚኦም ግን እታ ቀዳመይቲ ጉጅለ ልክዕ ድሕሪ መጥቃዕቲ ናይ ቪንጊጋርድ ተበታቲና እናኸደት ከላ ማለት እዩ። ብድሕሪኡ ኣብ ናይ መወዳእታ ከርእዩና ከለዉ ከዓ ንታዲ ፖጋቻ ምስ ተወድአ ኩሉ ዝሃብዎ እዩ እዚ ነጥቢ። ሕጂ ነግረኩም ዘለና ሰማዕትና 105 ነጥቢ ኣብ መወዳእታ ኣቑፂሩ። ሕጂ ኣብቲ ናይ መወዳእታ ደላ ዓቐበት ንቐዳማይ 40 ንኻልኣይ 30 እናበለት ትኸይድ ማለት እዩ። ኣብኣ 30 ነጥቢ ደሚሩ ኣብቲ ርእሲ ዝነበሮ 105 ነጥቢ፣ ሽዑ ዮናስ ቪንግጋርድ 89 ነጥቢ፣ ሽዑ ማርቲነዝ 80 ክንብል ጸኒሕና 8 ነጥቢ ጎዲሉ 72 ይኸውን ማለት እዩ። ሕጂ እዚ ናቱ ርእሱ ዝኸኣለ መስርሓት ክህልዎ ክእል እዩ፣ ክንርኢ ኢና። ግን ማርቲነዝ ከምኡ ኣረንስማን ከዓ 65 በቲ ዘለዎ ማለት እዩ። ሕጂ ኦስካር እዚ በን ኦኮነር ከዓ ኣብቲ መወዳእታ ብዝረኽቦ 40 ነጥቢ ሲ 51 በፂሑ። ፍሌክስ ጌል ከዓ ኣብቲ መወዳእታ ብዝረኽቦስ 40 በፂሑ። ውድስ ግን ኣብታ 38። ስለዚ እቶም ክልቲኦም ንኣብነት ኣረንስማንን ውድስን ኣብቲኣ ሊስት ስለ ዘለዉ፣ እሶም ከይተተንከፉስ እሱ ምትንካፉ ንዓ ኢኻ ሳንዲያጎ ተንኪፍካዮ ጸኒሕኻ። ደሓን፣ ናብቲ ሓቲትካን ዘለኻ ናይ ቀጠልያ ማልያ እንተኸይድና ከዓ ናይ ቢንያም ሕጂ ከመይ ስምዒታት ህልዎ ኸውን ሰጊእና ነርና፣ ግን ኣብቲ ሜዳ ምስ ረኣናዮ ዘሐጉስ እዩ። ብዘይብኡ ከዓ እቲ ኢንተርሜድያ ምስ ገበረ ከዓ እቲ ካልኣይ የምፅእ። ክንሪኦ ከለና እቲ ውድድር ሕጂ ክሳይ ኮይኑ ዘሎ፣ ፕሮፌሽን እዩ ኮይኑ ዘሎ። እቲ ዝኸድዎ ዘለዉ እቲ ኣካይዳ ትኽክል እዩ ኢለ እየ ዝኣምን ኣነ። ሕጂ ቢንያም ዋላ ኣብዚ ንሚላን ነጥቢ መንጢልዋ ኣይመንጢልዋ ኣብቲ ዝመፅእ ለውጢ ስለ ዝረአ ብዙሕ ክሳይ ኣይገብርዎን እዮም ማለት እዩ። ከምዚ ምሽ ፌር ዝበሃል ፌር እዩ። ፌር ፕሌይ ክንብል ከለና ሕጂ ከምዚ ካልእ ጌርኩም ኣይትሰድዎ። ከምዚ ንዝወደቐ ገዲፍካ ምኻድ ገለ ጥራሕ ዘይኮነ ሲ ሓፈሻዊ ንመን እንታይ ይግብኦ ሲ ስሩዓት እዮም። ከይተዛረቡ ይስርዑ እዮም። ቢንያም ከማን ብዙሕ ናይ ምቅላስ መንፈስ ኣየርእን እዩ፣ ግን ንቕድሚት ውፅእ እብሉ ነቲ ነጥቢ ይወስድዎ። ብድሕሪኡ እታ ፔሎቶን ከምቲ ዝግባእ ገይራ ሒዛቶ ትኸይድ። ኣብዚኣ ሕጂ ጆናታን ሚላን ግን ቀጻሊ ንእሽተይ ዓቐብ ኣብ ዝረኽበሉ ክፍኖ ከሎ ኣዚና ሰጊእና። ክሳብ ክንዲ ምንታይ እዩ ክምክት ኢና ንብል ነርና። ሕጂ ግን ሎማዓንቲ ኣርእይና ማለት እዩ። ምስ በዓል ቢንያም ደሓን ግዜ እናሃለዎ ከሎ 40ን ገለን ካልኢት እዩ፣ 28 ተሪፎም እናበለ ከሎስ 20 ከይዶም ነይሮም። 40ን ገለን ደቂቕ እዩ ተገይርሎም ነይሮም ታይም ሊሚት። ስለዚ ናብኡ ከዓ ኣብ ዝግብኦም ግዜ ኣትዮም፣ ምክንያቱ ሪካቨር እናገበሩ ቀስ እናበሉ ስለ ዝኣትዉ። ጆናታን ሚላን ግን ፍሉይ ለውጢ ኣርእይና ኣሎ። ሎሚ ተቐጻሊ ተደጋጋሚ እቲ ኮመንታተር እንታይ ዝብል ነይሩ? ሎማዓንቲ ናይ ምስራዝ ተኽእሎ ክህልዎም ይኽእል እዩ፣ ምክንያቱ ምስዚ ቀዲሞም ፈጢሮሞ ዘለዉ ጋፕ ኣብቲ ኣጋ መወዳእታ ከዓ ብዙሕ ዓቐብ ስለ ዝተርፎም 20 ገለን ኪሎ ሜተር ዓቐብ ክድይብ ከለኻስ ግድን እዩ እቲ ፍልልይ ክፍጠር እሞ እዚኣ ይብል ነይሩ። ኣብቲ መወዳእታ ግን ጽቡቕ ኣርእዮምና። እሱ ጥራሕ ዘይኮነ እቲ መንጎ ዝግብኦም ነጥቢ ስለ ዝወሰዱ ምስቲ መወዳእታ ዘሎ ተደማሚሩ ክንደይ ኮይኑ እቲ ፍልልይ ሕጂ 332 ሒዙ ኣሎ። ታዲ ፖጋቻ ከዓ 257 ሒዙ ኣሎ። ኣብ መንጎ ክልቲኦም ዘሎ ፍልልይ ሕጂ እዚ እንታይ ዘርእየካ? ኣብ መንጎኦም 75 ኮይኑ ኣሎ ማለት እዩ። 75 ፍልልይ ከዓ ታዲ ሕጂ ነዚ ገይን ገይሩ ከም ብሓድሽ ነዚ ካምባክ ገይሩ ንቕድሚት መፂኡ ነታ ቀጠልያ ክወስዳ እዩ ኢልካ ትሓስብ ከለኻ ሲ ክንደይ ነጥቢ ክወስድ? ኣብቲ ጎልጎል ዘሎ ኩሉ ክወስዶ ኣለዎ ኢና ንደልና። ኣብቲ ከቢድ ዓቐብ ዘሎ ከዓ 20 ጥራሕ እዩ ዝወስድ ኣብቲ ንዑ ዝግባእ። ስለዚ እቲ ካብ መጀመርታ ንትንትኖ ነበርና ክወስድዎ እንተ ደኣ ኮይኖም ሲ ኣብቲ ሶም ዝወሃቦም ነጥቢ ስለ ዝውሕድ ቁሩብ እቶም ኣካየድቲ ናይቲ ውድድር ሲ ነቲ ዝግብኦ ሰብ ኣብቲ ዝግብኦ ቦታ ብዙሕ ነጥቢ ዘለዎ ገይሮም ይህብዎ እዮም። ንኣብነት ከም ክንገልጻ ተኾይና ሎማዓንቲ ኣብ ዓቐበት ኣብቲ ዝኸበደ ዓቐበት 3 ኤች ዘለዎ 40 ነጥቢ ስለ ዝሃብዎ ከም በዓል ማርቲኔዝ ናይ ብሬክ ኣወይን እቶም ከም በዓል ታዲ ኣብ መወዳእታ ናይ ኢንዱራንስን ፍልልዮም ምስ ተፈጥረ እቲ ነጥቢ ምስ ወሰዱ እቲ ዝግብኦም ማልያ ናብኦም ይመጽእ እዩ። ስለዚ እቲ ማልያ ምስታ ብጫ ትኸይድ እያ ዝበልናያ ልክዕ ኮይና ኣላ ማለት እዩ። እታ ቀጠልያ ማልያ ከዓ ከምቲ ዝህብዎ ነጥብታት ይሕግዞም እዩ ዝበልናያ ከዓ ሓጊዝዎ ልክዕ ኮይና ኣላ። ለልክዕ ኩሉ ኣብ ቦቦተአን ሒዘን ኣለዋ ኩለን እተን ማልያታት። እቲ ኣብዚ ግን ናይ ቢንያም ግርማይ ሳልሳይ እዩ ዘሎ። ሳልሳይ ግን 196 ነጥቢ ሒዙ ኣሎ። ብድሕሪኡ ዘሎ ዮናስ ቪንጊጋርድ እዩ ዘሎ። ዮናስ ቪንጊጋርድ ከዓ 165 ሒዙ ኣሎ። ኣብ መንጎኦም ዘሎ ፍልልይ ሕጂ ናይ 31 ፍልልይ ኣለዎም። ሕጂ ናይ 31 ፍልልይ ቁሩብ እንተ ደኣ ዝኾነ ከምዚ መድረኽ ዝረኽበሉ ኩነታት ተፈጢሩ ዮናስ ገይን ክገብር ይኽእል እዩ፣ ንቕድሚት ክመጽእ ይኽእል እዩ። ግን ዋላ መጺኡ እውን 31 ስለ ዝኾነ መድረኽ ተዓዊቱ ከዓ 20 እዩ ዝወስድ ኣብቲ ንዑ ዝጥዕም። እሱ እውን ብዙሕ ኣስጋኢ ኮይኑ ኣይተረኣየንን። እቶም ቶፕ ስሪ ቅድሚት ዘለዉ እሳቶም ከም ዘለዋ እዮም ክድዋ። ቢንያም ናብ ታዲ ፖጋቻ ናይ ምምጻእ ተኽእሎ ግን ኣለዎ። ምኽንያቱ ኣብ መንጎኦም 61 ነጥቢ እዩ ፍልልይ ዘሎ። እዚ ከዓ እንታይ ዘርእየካ? 61 ነጥቢ ከምጾ ተኾይኑ ቢንያም ምስ ስቴጅ ዝተኣሳሰር ስለ ዝኾነ ስቴጅ ናይ ምዕዋት ተኽእሎታት እንተ ደኣ ርኢና ቢንያም ነዚ ነጥቢ ክመልሶ እውን ተኽእሎ ኣለዎ። ምስቲ ኣብ መንጎ ኢንተርሚድያ ዝወስዶ፣ ምስቲ ኣብ መወዳእታ ኣብቲ ፍላት ዘሎ ቦታ ከዓ 50 ነጥቢ ዝወስዶ ስለ ዝኾነ እዚ ኢታት ኣብ መንጎኦም ናይ ምግልባጥ ተኽእሎ ኣለዎ። ቶፕ ስሪ ዘለዉ ግን እሶም ዝውድዋ ኮይኑ ይስማዓካ። በዓል ቲም ሜርለር ገለ መጺኦም ናብዚ ሕጂ ገይን ገብሩ ኣይክእሉን እዮም። ካልእ ኣብዛ ናይ ቀጠልያ ማልያ ናይ ቢንያም ምሕዋይ ጥራሕ ዘይኮነስ ጆናታን ሚላንን ቢንያም ግርማይን እዮም ኣብቲ ቶፕ ስሪ ተሰሪዖም ዘለዉ ስፕሪንተራት እምበር እቶም በዓል ኣርኖልድ ዴለይ፣ በዓል ቲም ሜርለር፣ ተርጎስ ገለ ኩሎም ንድሕሪት እዮም ተጎሲሶም ዘለዉ። ብሕልፎ ዝበዝሑ ዋላ ኩን ሳይመንስ፣ ኦንለይ ኣብ 10ይ ኣሎ፣ ኩን ሳይመንስ ኣብ ሻምናይ ኣሎ፣ ባዕሉ ቪንጊጋርድ ኣሎ፣ ታዲ ፖጋቻ ኣሎ። ሕጂ ሲ ነቲ ናይ ቀጠልያ ማልያ ናይ ሽኳ ተቐዳደምቲ ክብሕትዎ ዝግብኦም ሲ ዳርጋ ፍርቂ ፍርቂ ኣትዮሞም። ሕጂ ኣብዚ ከዓ እንታይ ዘርእየካ? እቲ መድረኻት በዳህነቱ ሲ ምስ በርትዐ እሳቶም ከዓ ነጥቢ ከዋህልሉ ተቐሲቦም ናብዚ ቦታ ዝኣትዮም ነቲ ስእሊ ነቲ መልክዕ ቀያይሮም ኣለዉ ክንብል ንኽእል። ሕራይ ኣቤል፣ እስከ ኣብዚ ናይ መድረኽ ከዓ ክንመጽእ ኢና። ኦክነር ኣብ ናይ ዝሓለፈ ናይ መበል 17 መድረኽ ክንትንትን ከለናስ ምናልባት በዓል ፖጋቻ ቪንጋጋርድ ጥራሕ ድዮም ነቲ ዝሓየለ ዋላ ኩን ስቴጅ ንበሎ ዝውድእዎ ዝሃድሙ ተቐዳደምቲ ንመድረኽ ኢሎም እውን ክሃድሙ ይኽእሉ እዮም ኢልና ተናኺፍናዮ ነርና። ከምቲ ዝበልናዮ ከምኡ እውን ኮይኑ ኣሎ። ኣብ ዝሓለፈስ ከም በዓል ኦክነር፣ ኦንለይ፣ ጌል፣ ሮግሊች፣ ካልኦት ከም በዓል ኩን ሲመንስ፣ ብዙሓት እዮም። በዓል ኣብርሃምሰን ክሃድሙ ቀንዮም ነው። ግድነት ከዓ ኦክነር ሲ ኣብ ኩለን ዝተኻየደ ኣብዛን ሳልሳይ ሰሙን ሲ ምስ ዝሃደመት ጉጅለ ክሃድም ቀኒ። ሎሚ ከዓ ኮይናትሉ እታ ዝሓስባ ዝነበረ ከዓ ናይ መድረኽ ተዓዋቲ ኮይኑ ኣሎ። ኣብዚ ድሕሪ 1 ደቂቕን 45 ካልኢትን እዮም በዓል ፖጋቻ መጺኦም። ንበዓል ፖጋቻ ንቪንጋጋርድ ከዓ መን ሎም መዓልቲ ናይ 9 ካልኢት ከሲብሉ። እስከ ንኦንለይ እውን ትማሊ ናይ ጻዕዳ ማልያ ክንምለሶ ኢና፣ ከምዚ ዓይነት ክገብር ተኽእሎ ከም ዘሎ እውን ተናኺፍካዮ ነርካ ኢኻ። ስለዚ እዞም ከምዚ ዓይነት ዝገብሩ ተቐዳደምቲ ናይ መጥቃዕቲ ዘለዎም ነቲ ክብድሁ ምዃኖም ኣልዒልናዮም ነርና። እቲ ዝበልናዮ እውን ኣተግቢሮሞ ኣለዉ። ስለዚ ንልዕሊ 147 ኪሎ ሜትር ሃዲሙ ምስታ ቀዳመይቲ ጉጅለ እሞ ከዓ ብሉፅ ተፃዋታይ እውን ተሸሊሚ ናይ መድረኽ እውን ተዓዊቲ። ኣብዚ ናይ ሎም መዓልቲ ነዚ ተቐዳዳማይ ዘለካ ኣድንቆት ይኹን ወይ ዝረኣኻሉ ፍሉይ ነገር ምስቲ ክገብሮ ዝቐነየ ሓዋዊስካ መብርህቲ ኣለካ? ሓንቲ መግለፂ ነይራ ሕጂ ምናልባት ንዓ ከይትነውሓና፣ ምክንያቱ እታ ናይ ዝያዳ እታ ናይ ጻዕዳ ማልያ ውድድር ስለ ዝበዝሐ ግዜ ድመሰጠት ሲ ኣብ ኣመታንቲ ግዜ ክኾነናስ ነዚኣ ክነሕፅራ እንተ ደኣ ኮይና፣ ቤን ኦኮነር ክገብሮ ዝቐነየ ሃልክታት ጻዕርታት ጻዕር በቃ ክጽዕሮ ዝቐነየ ሲ ጻሙ እዩ ተኸፊሉ። ብዙሕ ናይ መድረኽ ዓወታት የብሉን። ካልኣይቲ እያ እዚኣ ዓወቱ። ኮመንታተር ዝዛረቦ ነበረ ክትሪኦ ከለኻ። ስለዚ እዚ ወዲ እዚ ኣብዚ ናይ ሎማ ዓመት ብጣዕሚ ክጽዕር ክደክም ስለ ዝቐነየ ንቕድሚት ናይ ምኻድ ድሌቱ ከርእየና ቀንዩ። ቅድሚት ጥራይ ቀጻሊ፣ ቀጻሊ ኣብ መጥቃዕቲ፣ ቀጻሊ ኣብ መጥቃዕቲ እሱ ክፈጥረሉ ዝኽእል ሃልኪ ሎሚ ክንሪኦ ነርና። ምስ መን ኢና ግን እታ ሓጻር መግለጺ ዝበልኩኻ? ዓቕሞም ፈሊጦም ዝወፁ ተቐዳደምቲ ቅድሚ እዚኣ ዝነበረት ካብ በዓል ኣርንስማን ጀምር ዋላ ቅድሚኡ ዝነበሩ ኩሎም ተቐዳደምቲ ኣድኒቕናዮም ስለ ዝኾንና ከምኦም ከዓ ነዚ ከዓ ሓደ ካብቶም ነድንቖም ተቐዳደምቲ ኢሎም ገለጽኮ። ከም እንታይ ደኣ እቲ ዓቕሞም ፈሊጦም ዝወፁ ማለት እንተ ደኣ ተባሂሉ ከዓ፣ ኩሎም እዞም ድፈተኑ እሞ ኣብ 100 ሜትሮ ዝወሓጡ፣ ኣብ ቅድሚኡ ዘሎ ኪሎ ሜትራት ዝወሓጡ፣ ብድኻም ዝስነፉ ተቐዳደምቲ ተሪእናዮም። ብፍላይ ቀንዲ መግለጺና ኢንሪክ ማስ ትማሊ ተፈቲኑ እዩ ወፂኡ ብሓዊ። ልክዕ ኸዓ ካብቲ ስቴጅ ከማን፣ ኣዝዩ ድሒሩ እዩ። እንቶም ቀዳሞት፣ ኣብታ በዓል ቫለንታይን ዝተዓወቱላ ሲ ኤንሪክ ማስ ዝወሰዶ መጥቃዕቲ ኣሰንባዲ እዩ ነይሩ፣ ግን ዓቕሙ ፈሊጡ ስለ ዘይወፀ እዩ። ሕጂ ስለዚ ቤን ኦኮነር ሎማዓንቲ ካብቲ ኩሉ ዝገበሮ ንላዕሊ እቲ ዓቕሙ ፈሊጡ፣ ጆርገንሰን ኣተራርፍኡ፣ ሬድዮ ስለ ዝተናኸፍ ዝነበረ ምስኦም ተዘራሪቡ ዶ ንድሕሪት ክሕግዝ ደልዩ ኢልናዮ። ድሓር እሶም እቶም ግሩፖም ዝተርከብዎ ከዓ ምስ ሊፖዊዝ ንእሽተይ ክሕዝ ፈቲኑ ነይሩ። ድሓር ብድሕሪኡ ድሮፕ ገይሩ ካብ ሊፖዊዝ ከዓ ካብ ክልቲኦም ድሮፕ ገይሩስ መሊሱ ካብ ዓባይ ጉጅለ ከዓ ጋንቱ እናሰርሑ ከለውስ ዋላ ንእሽተይ ክሕግዝ ኣይፈቐደሉን። እቲ ነብሱ ኣብ ኣካላቱ እውን ብዙሕ ጨው ክሳይ ወፂዎ ንርኢ ነርና። ሎሚ ዓመት ካብ ዝረኣናዮም ተቓደምቲ ቁሩብ ጎዲልና ንብሎ እሱ እዩ። ስለዚ ንዕኦም ከምኡ ክንብሎም እንተ ደኣ ኮይንና ንበዓል ቤን ኦኮነር ብጣዕሚ ብሉፅ ብቕዓት ሒዙ ናብዚ ውድድር መፂኡ ዝግብኦ መድረኽ ከዓ ረኺቡ ኢለ ክገልፆ ምኽኣልኩ ነይረ። ምኽንያቱ ንኩሎም ድሮፕ ድሮፕ እናገበረ እዩ ገዲፍዎም ከይዱ። ንዱብዮ ከማን፣ ከም ሓውሲ መጥቃዕቲ ገይሩ ቆሪፅዎ ከይዱ ማለት እዩ። ቆሪፅዎ ከይዱ ግን ንዕኡ እሱ ኣብ ክንድኡ ደቃይቕ ፍልልይ ክገብር ከሎስ ምስ ሩብዮስ ብሓንሳእ ነይሮም ክትብሎም ካነ ዘሰክፈካ 2 ደቂቕ እዩ ፈንቲትዎ ኣትዩ እቲ መወዳእታ። ስለዚ እሞ ከዓ ኣብ ሓፂር ግዜ እዩ ከዓ ኣብቲ ኣጋ መወዳእታ እዩ ኣብ ኪሎ ሜተራት ክውዳእ ከሎ እዩ ከምኡ ገይሩ። ስለዚ እዚ ወዲ እዚ ብሉፅ ብቕዓት ኣርእዩና። ብፍላይ ሎማዓንቲ ኩሉ ሰብ ሃሊኹ ደኺሙ ናይ መወዳእታ ሰሙን እዩ ምስ ምህላው ሲ ብጣዕሚ ብሉፅ ብቕዓት ኣርእዩና ኢሎም ገለፁ። ፅቡቕ ኣቤል፣ ኣብኣ እንከለኻ ጆሃንሰን፣ ሎም መዓልቲ ታሽዓይ ኮይኑ እዩ ተዓዊቱ ድሕሪ 3 ደቂቕን ባዶ 9፣ ከምኡ ሰርኩስ ድሕሪ 3 ደቂቕን 26። ብፍላይ ሰርኩስ ኣብ ቀዳማይ ሰሙን እቲ ካብኡ ክንፅበዮ ዝግበአናስ ኣየርኣየናን ነይሩ። ድሕሪኡ ግን ቀስ ብቐስ፣ ኣብ ብቕዓት መፂኡስ ንቪዝማ ኣብ ምሕጋዝን ከምኡውን ኣብዚ ቶፕ 10 ንሪኦ ኣለና። ጆሃንሰን እውን ሙሉእ ሰሙን ኣብ ሳልሳይ ሰሙን ካብ ካልኣይ ሰሙን ኣትሒዙ ፅቡቕ ምንቅስቓስ ከርእየና ቀኒ። ስለዚ እዞም ተቐዳደምቲ እዚኦም ካብ ግዜ ናብ ግዜ ዝነበሮም ሬዚስታንስ እቲ ኦንድሪያንስ፣ ተጠቂሞም ኣብ ቅድሚት ክመፁ ንሪኦም ኣለና። እስኪ ብዛዕባ እዚኦም ከ እንታይ ፍሉይነት ርኢኻ ኣሎ? ትኽክል። ሕጂ፣ ጆሃንሰን፣ ብጣዕሚ ብሉፅ ተቐዳዳማይ፣ ክሳይ እንድዩ። እዞም ኣሕዋት እዚኦም ብሉፃት እዮም። ብጣዕሚ ናይ ጆሃንሰን ደሓን፣ ኣብ ከም ዘለዎ ይፅናሓልና። ንሲፕኩስ ክንገልፆ ይሓይሽ። ሲፕኩስ ብጣዕሚ ብሉፅ ተቐዳዳማይ። ሕጂ እንታይ ናይ ሲፕኩስ ካብቶም ሊድ ኣውት ዝገብሩ ተቐዳደምቲ ናይ UAE፣ ቲም UAE ብምሉኦም ንጠርንፎም። ቲም ቪዝማ ሊስ ከዓ ብምሉኦም ንጠርንፎም። እቲ ፍሉይ ቅልጣፈ ዝፈጥር ግን ሲፕኩስ እዩ። ኣብቲ ከበድቲ ዓቐበታት ፍሉይ ቅልጣፈ እዩ ዝፈጥር። ዝኾነ ተቐዳዳማይ ሒዝዋ ፀኒሑ፣ እቶም ኣብ ሮታ ዝሕዙ ተቐዳደምቲ ብዙሕ ቁፅሪ ኣይቅንስን እዩ። ሕጂ ኣበይ ደኣ እንተረኣየልና ሲፕኩስ ልክዕ ክሕዛ ከሎ ግን ንዕኡ ክፃወርዎ ዝኽእሉ ክልተ ተቐዳደምቲ ጥራሕ እዮም ዘለዉ። ዮናስ ቪንግጋርድን ታዲ ቦጋቻን ጥራሕ እዮም። ስለዚ እዚ ወዲ እዚ ካልእ ማልያ ለቢሱ ነይሩ ተተኸውን ሲ፣ በቃ መወዳድርቶም ምኾነ ኢልካ ኢኻ ትኣምን። ከምዚ ቅድሚ ሕጂ ዝገለፅናዮ ግን ካብ ዓበይቲ ጋንታት ኣብ ዝወፅሉ ይደኽሙ፣ ናብ ዓበይቲ ጋንታት ኣብ ዝመፅሉ ካልኦት ተቐዳደምቲ ተወዳደርቲ ኮይኖም ኣብ ዝመፅሉ ተራእዮም ብቕዓቶም ንሪኦም ኣብ ደምፅኦም ከዓ ይውስኹ ስለ ንሪኦም እተን ዓበይቲ ጋንታታት ብኩሉ ብኒትሬሽን ይኹን ብገለ ይኹን ስለ ብሉፃት ዝኾና ይበልፁ እዮም። ግን ብዝተፈላለየ መንገዲ ብዓቕሙ እንተርኢናዮ ሕጂ ሒዝዎ ዘሎ ሲ መወዳድርቲ በዓል ዮናስ ቪንግጋርድ ክኸውን ትምነዮ ተቐዳዳማይ እንተ ደኣ ሃልዩ ሓደ ሲፕኩስ እዩ። ስለዚ ፅቡቅ ኢኻ ዘኪርካዮ። ሲፕኩስ እቲ ዝገብሮ ዘሎ ኣብዚ ክንሪኦ ከለና እቲ ናይ ቀደም ሲፕኩስ ይምለስ ኣሎ ኢና ንብሎ። ልክዕ ዋላ ከምቲ ልክዕነቱ ኣይምፃእ ግን ይምለስ ኣሎ። ኣብዚ መወዳእታ መድረኽ ከዓ ፅባሕ ዕድል ኣላቶ ዓቕሙን ብቕዓቱን ንኸርኢ ማለት እዩ ኣብቲ ናይ ቲም ወርክ። ቲም ቪዝማ ግን ኦልሬዲ ስለ እቲ መደባታ ዝፈሽል ዘሎ ሲ ተሪፋታ ዘላ ሓንቲ እያ። እሳ ከዓ ዓቕሊ ፅበት ትፈጥር እያ። ዮናስ ቪንግጋርድ መጥቃዕቲ ክገብር ኣይከኣለን። እታ መወዳእታ ዝገበራ ከዓ ሓፃር እያ ነይራ። ስለዚ ናይ ሲፕኩስ ድኻምን ፃዕርን ሲ ኣብ ግብሪ ይውዕል ኣሎ ኢልናስ ኣዝዩ ኣይተንፀባረቐን ዘሎ። ከምዚ ኣብ ኩዕሾ እግሪ ኣሲስት ገይሩ ሞ ጎል ተደይ ኣትዩስ ኣሲስት ኣይትቁፀረሉን እያ። ኣሲስት ገይሩ ጎል ተኣትያ ግን እቲ ጎል ክትምዝገበሎ ከላ እሱ ከዓ ኣሲስት ትቁፀረሉ። ስለዚ ሲፕኩስ ዝገብሮ ዘሎ ፃዕርን ድኻምን ኣብ ግብሪ ከውዕሎ ስለ ዘይከኣለ ዮናስ ቪንግጋርድ ብዙሕ ተራኣይነቱ ዝሑል እዩ ዘሎ። ግን ሲፕኩስ ይምለስ ኣሎ። ትኽክል ኣለኻ። እንኳዕ ዘከርካዮ። ክንቅፅል ኢና ኣቤል። እታ ካብ ፈለማ ኣትሒዛ፣ ማልያ እንዳመቀረት ዝኸደት ኣብቲ ተወዳዳርነት እውን፣ ብዙሕ ግዜ ናይ ምልውዋጥን ሰሓብነትን ዝፈጠረት ናይ መንእሰያት ማልያ እያ። ስለዚ ሊፕዝ ከዓ ከምቲ ክንገልፆ ዝቐነና፣ ነታ ማልያ ለቢስዋ ይቐንዩ። ብ2 ደቂቕን ባዶ 1ን መሊስዋ ከሎ ኣብ ናይ 17 መድረኽ ትማሊ ክንትንትን ከለና፣ ኣብዚኣስ እንታይ ፍልይነት ክመጽእ ኢልና፣ ኦንለይ ከዓ ገለ ነገር ክፈጥር ተኽእሎታት ከም ዘሎ ገሊፅካ ነርካ። ልክዕ እቲ ዝገለፅካዮ እውን ናይ 22 ካልኢት ፍልልይ ጥራሕ እዩ ተሪፍዎ እምበር፣ ፅቡቕ ዝኾነ ስራሕ እዩ ሎም መዓልቲ ሰሪሑ። ከመይ ረኺብካያ እዛ ማልያ? ኣብኦም ዝነበረ፣ ምኽንያቱ ቫቅሊን ከይዱ እዩ ናብ 5 ደቂቕን 14 ካልኢትን ተሪፉ ዘሎ። ብሓፈሻ ናይዛ ማልያ እዚኣ እቲ መቐርነታ ከመይ ኣሎ? በቃ ሃሳ እንደ ሎም መዓንቲ እቲ ኣብ ውድድር ሲ ኣብ ናቶም እያ ነይራ። ካልእ ኣይነበረን ውድድር ክትብል ትኽእል ኢኻ። ምኽንያቱ እቲ ናይ ቢጫ ማልያ ዝነበረ ውድድር ድሕን ብሓደ ኮይኖም ስቕ ኢሎም ይኸዱ ኣለዉ ኮይኖም፣ ካልእ ክፍጠር ዝኽእል ነገር ክሳብ ዘይሃለወ፣ እተን ጋንታታት ከዓ ነቲ ፔይሳ ቀልጢፈን ንኹሎም ኣብ ቅድሚት ዝፀንሑ ተቓደምቲ ከም ቆሎ ለቒመን፣ ለቒመን፣ ለቒመን ኣብ ቅድሚአን ሓደ ቤን ኦኮነር ምስ ተረፈ፣ በቃ ካልእ እንታይ ክፍጠር ዝኽእል? ናይ ጻዕዳ ማልያ ብሃንደበትነት ኣብ ሓደ ኣጋጣሚ እዚ ኦንለይ ዓንቶይ ተንኪፍናያ ነርና። ደቂቕን ሓደ እንከሎ፣ ዲፖይስ ቤን ኦኮነር፣ ኣዝዩ ድሒሩ ነይሩ፣ 2 ደቂቕ እንከሎ። ሕጂ እንታይ እዩ? ድሕሪኡ ገፊሖም ከባቢ ልዕሊ 3 ደቂቕ እንከለን ከይዶም ነይሮም። በዓል ሳይሞን የትስ ዝነበሩሉ ገለ እዩ ነይሩ ኦንለይ። ካብኡ ገይን ገይሮም ልክዕ እቲ ቪንጊጋርድ መጥቃዕቲ ምስ ወሰደ፣ መጥቃዕቲ ወሲዱ ከዓ እታ ቁልቁለታትን ገለን ወዳዲኦም፣ ልክዕ ዓቐበት ክጅምሩ ኢሎም እናተበገሱ ከለዉ፣ እታ ንመወዳእታ ደብፅሐቶም ንበዓል ቤን ኦኮነር መጥቃዕቲ ቀዳማይ ንሱ ይወስድ። ኣብኡ ከሎ፣ በዚ ብየማኑ በቲ ዝወፆ ይወፅእ ርቤ። እቲ ሓደ ከዓ፣ ጆርገንሰን ከዓ ሽዑ ናይ ክልቲኦም መጥቃዕቲ ምስ ረኣየ በዚኣ ይወፅእ። ልክዕ እዚኦም ምስ ወፁ ብድሕሪኦም እንታይ እዮም ዝገብሩ? እታ ጉጅለ ድቃስ እያ፣ ድቃስ መሪፃ በቃ ጠጠው ምስ በለት፣ እታ ዓባይ ጉጅለ ኣብ ቅድሚት፣ ሊፖዊዝ ከይዱ ከም ዘሎ ምስ ረኣየቶ፣ እሱ ከዓ ኣብ መንጎ ኣሎ፣ 51 ካልኢት ፍንቲቱ ምስ ረኣየት፣ ነዚ እንታይ ክትገብር ወሲና? ብድሕሪት መፅያ በዓል ታዲ ቦጋጫ ቪንጊጋርድ ኣለዉ ኢላ ቅሳይ ክትገብር ክሓውስ ትነፍር። ፍላይት እዩ ዝብላ ነይሩ፣ በቃ ፍላይት እያ ትገብር፣ ፍላይ ይገብር ነይሩ፣ በቃ ከም ነነፈሩ ሊድ ኣውት ገይሮም ንቕድሚት ናብ ምህዳን ናብ ሊፖዊዝ ኣትዮም። ድሕሪ ልክዕ ከምኡ ዓይነት ፍጻመታት ምስ ኣጋጠመ፣ እዚ ስራሕ እዚ ከዓ ብቐንዱ ከዓ ንዓኣቶም ይምልከቶም ስለ ዝኾነ፣ ከምዚ ንፈልጦ ኣብ ቱር ዲ ፍራንስ ከምኡ ዓይነት ባህርያት እዩ ዘሎ። ልክዕ ተታሒዙ ሽዑ እቲ ብተን ዓርሞሻውያን ክልተ ጋንታታት ዝስራሕ ስራሕ፣ ብፍላይ ብቲም ቢዝማሊዝ ዝተሓዝ ተታሒዙ እቲ ፔስ። በዓል ሳይሞን በቃ ከለዉ ስራሖም ተታሒዞሞ ማለት እዩ። እዚ ስራሕ እዚ እናተሰርሐ ከሎ ኣብ ቅድሚት ጀርጎንሰን ድሮፕ ገይሩሎ ንብል ኣለና። ሕጂ እታ መቐረት ናይ ጻዕዳ ማልያ ብምንታይ እያ ትመጽእ? ጀርጎንሰን ድሮፕ ገይሩ ምስ ረኣይዎ፣ እቶም በዓል ሳይሞን ከዓ ስቕ ኢሎም ክኸዱ ከለዉ፣ ኣብ መንጎ ናይ ሊፖዊዝን ናይ ዓባይ ግሩፖንስ እናጸበበ፣ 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 እናጸበበ መጺኡ፣ ልክዕ ንሊፖዊዝ ምስ ወሓጥዎ፣ እታ ግሩፖ ሳይመን ጸኒሑ፣ ሳይመን የትስ ጸኒሑ ተቐይሩ፣ ሲኩስ ተቐይሩ። እንተ ደኣ እሱ ሃሎ ኮይኑ ከዓ ኩሉ ግዜ ተቐዳደምቲ ድሮፕ ናይ ምግባር ክእለት ኣለዎም። ኣብኡ ከሎ ከዓ ሊፖዊዝ ድሮፕ ገይሩ፣ እሱ ከዓ ድሮፕ ገይሩ ጥራሕ ከዓ ስቕ ኣይበለን። እናቐጸለት፣ እናቐጸለት ምስ ከደት ድማ ከምኡ ካልኦት ተቐዳደምቲ እውን ይኣትዉ ይወፁ ነይሮም። ዋላ ንባዕሉ ሮግሊች ከቢድዎ ነይሩ፣ ይኣትዉ ይወፁ ነይሩ። እንታይ እዩ ክውስን ድዩ ሊፖዊዝ ንምሕጋዝ ወሲኑ ክብል ድዩ እናበልና ከለና፣ እታ ጉጅለ ግን እንታይ ፈጢራ? ኦንለይ ዋላ እውን ቪንጊጋርድ መጥቃዕቲ ኣብ ዝገበረሉ ግዜ፣ እቲ ስእሊ እንተ ደኣ ርኢናዮ፣ ታዲ ቦጋጫ ጥራሕ ዘይኮነ፣ እንኮላይ ኦንለይ ነቲ መጥቃዕቲ ተጻዊርዎ። ኣብቲ ዝኸበደ ዓቐበት፣ ኣብቲ ናይ መወዳእታ ኪሎ ሜተር። እሞ ኣበየናይ ደረጃ በጺሕና ኣለና? ሳልሳይ ሰሙን ሲ ናይ መወዳእታ ኢና ከዓ በጺሕና ኣለና። ስለዚ ሕጂ እዚ ስምዒት እዚ እንታይ ፈጢሩልና? ኦንለይ ሲ ክሳብ ክንደይ ኣግፊሕዎ ይኣቱ እናበልና ከለና፣ በቲ ናቶም እግሪ ግድን በቃ እቲ ኣብ መንጎኦም ዘሎ ፍልልይ እናረኣኻ፣ እናደመርካ፣ እናጉደልካ፣ እቲ ፍልልይ ናብ ክንደይ ኣውሪድዎ? ከባቢ 2 ደቂቕን ሓደን ዝነበረስ 22 ካልኢት ጥራሕ ኣትሪፍዎ ኣብ መወዳእታ ኦንለይ። ሕጂ እዚ እሱ እዩ ልብና ኣንጠልጢሉ ነቲ ጸወታ ከም ዝምቅር ገይርዎ። ኣብዚ ክንሪኦ ከለና ሽዑ ኩሉ እቲ ናይ GC ይኹን ዋላ ካልእ ኩሉ ተቐያይሩ። ነቲ ንርኣዮ ሕጂ ቶፕ 10 ሊስት ኣብ ናይ የሎው ጀርሲ እንታይ ኣጋጢሙ ዘሎ? ጌን ዝገበሩ ክልተ ሰባት ኣለዉ፣ ፍሊክስ ጋልን እቲ ቤን ኦኮነርን። ቤን ኦኮነር ናብ ቶፕ 10 ኣትዩ። ሕጂ እዚ ገላቢጥዎ ዘሎ እንታይ እዩ? ሓደ ጥራሕ እዩ ከዓ፣ ቫቁላይን ከዓ ንታሕቲ ማለት ካብ ሻድሻይ ናብ ሻብዓይ ማለት እዩ። ሕጂ ሓንቲ ከዓ እቲ ተጋላቢጦም ክልቲኦም፣ ሓደ ወሪዱ እቲ ፍሌክስ ገል ድሕሪኡ ዝነበረስ ንዕኡ ቅድሚኡ ገይሩ። ግን ኣብቲ ደቂቕ ክንሪኦ ከለና ግን 15:36 ኣሎ ፍሌክስ ገል፣ እቲ ሓደ ከዓ 16 ቫኩሌን ማለት እዩ፣ 16:15። ካብቶም ናይ ፃዕዳ ማልያ ሕጂ ሎማዓንቲ ደኺሙ ዝተረኽበ፣ ቁሩብ ድኽም ኢሉ ዝተንፀባረቐ ተቓዳማይ እንተ ደኣ ሃልዩ ድኻሙ ርኡይ ኮይኑ ማለት ናይ ኬቨን ቫቅሌን። ሕጂ ኬቨን ቫቅሌን ኣብዚ ናይ ውድድር ናይ ፃዕዳ ማልያ ድሒሩ፣ ብዝተፈላለየ መንገዲ ድሒሩ ኣሎ። በቃ ኣብቲ ናይ ብጫ ከዓ ተወዳዳርነት ከዓ እንታይ ኢና ኢልና፣ ታዲቦ ቋጫስ ዋላ ክንቅበሎ የሸግረና እዩ። ግን ዮናስ ቪንጌጋርድ ስቲል 4 ደቂቕን 26 ካልኢትን ተፈንቲቱ ኣሎ። ዓሚ 6 እዩ በፂሑ ነይሩ። ሎሚ ዓመት 4 ደቂቕን 26 ዳርጋ ናብ መወዳእታ ገፁ እናኸደ ይኸይድ ኣሎ። ክገፍሓሉ ዝኽእል መንገዲ ሕጂ ፅባሕ ጥራሕ እዩ ዘሎ ማለት እዩ። ስለዚ እዚ ናይ እቲ ናይ ኣብ መወዳእታ ዝተራእየ ናይ ብጫ ማልያ ተወዳደርቲ ዘለዉ ተቓደምቲ እቲ ዝተመፅኡ ዘሎ ምግልባጥ ማለት እዩ። ናቶም እንተ ደኣ ይገላበጥ ኣሎ ኮይኑ ነቲ ናይ ፃዕዳ ማልያ ብዓብዪ መልክዑ ገላቢጡ እዩ ኣቕሪብዎ ዘሎ። ገሊፅናያ ፀኒሕና፣ ቀዲምና ተንኪፍናያ ፀኒሕና። ሓንቲ ክንገልፃ ንኽእል ከዓ ኣብታ ናይ ፃዕዳ ማልያ እዚ ኩሉ ክንገልፆ ከለና ዝረሳዕናዮም ሕጂ ብላክሞርን ሲሞንስን እንታይ ዓይነት ገይን ገይሮም ኣለዉ። ግን ብዙሕ እዩ፣ 2 ደቂቕን ገለን ገለ ነዊሕ እዩ። ግን 2 ሰዓትን 18 ደቂቕን 2 ሰዓትን 27 ደቂቕን ዋላ ንባዕሉ ባውዲን ከማን ናይ EF በዘን ክልተ ግዜ ሰለስተ ግዜ ዝተቐላቐለን ዝተንቀሳቐሰን ሲ 2 ሰዓትን 16 እዩ፣ ብዙሕ እዩ። እዚ ሕጂ ነዚ እንታይ ገይሮም ነይሮም? ኣብ መንጎ ነቲ ሊስት ከምፅዎም ዝደለዩ ቶፕ 10 ስለ ዘይኣተዉ እቶም ተቐዳደምቲ እንታይ እዮም ክገብሩ ዘለዎም? ሕጂ ነተን ሊስት ኣብ ኣርባዕተ እዮም ጥራሕ፣ ክሳብ ቤን ሄሊ ዘለዉ ጥራሕ እዮም ቀልጢፎም ናብቲ ኣብ ሰዓቶም ኣትዮም። ሕጂ ክሳብ ቤን ሄሊ ዘለዉ ሲ 22 ካልኢት ኦንሎ እናተፈንተተ ከሎ ኬቨን ቫቅሊን ከዓ 5 ደቂቕን 14፣ ኣይሞተን ክንብል ንኽእል ኢና ኬቨን ቫቅሊን። ግን ቤን ሄሊ ግን 14 ደቂቕን 40 ኣሎ። ሕጂ እቲ ናቶም ናይ ፃዕዳ ማልያ ዝነበረ ተወዳዳርነት ዝፈጠሮ ሲ ዋላ ኣብቲ ናይ ቶፕ 10 ናይ የሎ ጄዝን ነቲ ኣብ ዋይት ጄዝን ዘሎ ኣብ ናይ ክልቲኦም ኣብ ናይ መንእስያትን ኣብቲ ናይ ጀነራል ክላሲፊኬሽን ብዙሕ ገላቢጥዎ እዩ። እሱ ከዓ መቐረት ነይሩ። በቃ ግድን እሱ ኢና ክንርኢ። ዋላ ፅባሕ እውን ይወሓድ ይብዛሕ ከገላብጦ ምዃኑ ኢና ንኣምን። ቴንክ ዩ። ፅቡቕ ኣቤል፣ ኣብ ናይ ጋንታ ኢና ክንሰግር። ናይ መወዳእታ ኣብ ናይ ጋንታ እውን ናብ 14 ደቂቕ ወሪዱ ኣሎ። ስለዚ ኣብዚ ዘሎ ቅልስ እውን ከመይ ኣሎ? እቶም ጋንታ ብጋንታ ቪዝማ ምስ ኢሜሬትስ UAE እዮም ዘለዉ። እስከ ኣብዚ ዘለካ ትዕዝብቲ። በቃ ኣብቲ ናይ መወዳእታ 45 ኪሎ ሜትር ምስ ተረፈ እጋሮም ናይቶም ብሉፃት ክልቲኦም ተቓደምቲ ንቕድሚት ክኸዳ ሽግር ዘይብለን እናኾና ከለዋ ዮናስ ቪንጌጋርድ ክፍትን ከሎሲ በቃ ካብኣ ሮግሊች ክፍኑ ከሎ ምስ ረኣዮት ኮመንታተር በቃ ናይ ቦራሲ እቲ ክሳራ በቃ ከሎ ገሊፅዎ እዩ። 14 ደቂቕ 00፣ 14:00 እዩ ዘሎ ናይ UAE ምሽ። ናይ ቦራ ግን 1 ሰዓትን 3:46። ቦራ ከዓ ክልቲኦም ቅድሚት ክመፁ ስለ ዝቐነዩ እኮ ክትሕገዝ ቀኒዐ ሊፖይዘን ናይ ሮግሊችን። ስለዚ ሮግሊች ከዓ ካብኣ ክፍኑ ምስ ረኣናዮ ዋላ እቲ ኮመንታተር ገልፆ ነይሩ ከሲሮም እዮም። በቃ ብፍላይ ኣብቲ ናይ ጋንታ ሕጂ 1 ሰዓትን ገለን ድሒሩ ኣሎ። እተን ካልኦት 2 ሰዓት፣ 2 ሰዓትን 30 ገለን ከምኡ እናበላ ከይደን ከይደን ኣብቲ መወዳእታ ዘላ ኣስታና ቲም እያ። ንሳ ከዓ 3 ሰዓትን 5 ደቂቕን 18 ካልኢትን እያ። ማዕረ ኣለዋ ክልቲኤን ምስ ፖስታል። ሕጂ እንታይ እዩ ዘርእየካ? እቲ ናይ ጋንታ ሕጂ ክሳዕ ክንዱ ህይወት ክዘርእ እሞ ለውጥታት ከምፅእ ኢልካ ትሓስቦ ኣይኮነን። ስቕ ኢሉ እዚ ኣብቲ ክሰርሑ ከለዉ ድኻማት ምስ ፈጠረሎም ኣብቲ መወዳእታ ክኣትዉ ከለዉ ብዝፈጥርዎ ጋብ እዩ ከምዚ ዝኸውን ዘሎ እምበር እሱ እቲ ናይ ጋንታ ብዙሕ ክሳይ ዝኸውን ኣይኮነን። ሞር ፎካስ ከዓ ናብቲ ማልያታት ከም ስለ ዝገብሩ ኣብዚ ናይ መወዳእታ ክሳዕ ክንዱ ለውጥታት ክመፅእ እዩ ኢልካ ትሓስቦ ኣይኮነን። ግን ከም ግን ንእግረ መንገድኻ እስከ ኣርኪኤስ ራብዐይቲ ኣላ እሞ ምስ ባጀታ ርኢኻ እስከ ከመይ ትረኽባ ኣለኻ እዛ ጋንታ? እዋ እሳተን ብጣዕሚ እየን ዘሐጉሳኻ። ንበዓል ኢኖስ ምስ ዘለዎም ባጀት ገዲፈነ ንቕድሚት ክኸዳ ከለዋ ሲ በዓል ቦራ፣ ኣርኬኤ እዚኣተን፣ AG2 ሞንዲያል እዚኣተን ሲ ብጣዕሚ ከምዚ ምሽ ግን እቲ ግዜ ክሳይ እዩ ዘሎ፣ ተመሳሳሊ እዩ ዘሎ ናታተን። ስለምንታይ ተራኢልናስ እተን ክልተ ኣብ ቅድሚት ዘለዋ ዓርሞሻውያን ጋንታታት ባጀተን ሓደ እዩ። እቲ ዘርእያና ዘለዋ ተወዳዳርነት ከዓ ሓደ ኮይኑ ኣሎ ማለት እዩ። እዚ ሕጂ እቲ ናይ ጋንታታት ብዙሕ ክሳዕ ክንድኡ ጽልዋ ኣይፈጥርን እዩ፣ ግን እናቐነሰ እናቐነሰ ይመጽእ ከም ዘሎ ግን ሓቅኻ ኢኻ። እታ ሕቶ ክትሓተኒ ካብ ዝነበረ 18 19 በጽሕ እሞ ይቕንስ ይውስኽ ይቕንስ ይቕንስ ከምዚ ፍሪኮንሲ ከምኡ ስለ ዝቐነስ 14 ወሪዱ ኣሎ። 14 እውን ውሑስ እዩ ኢለ እየ ዝኣምን። ጽቡቕ ኣቤል፣ እስከ በል ናብ ምዝዛም ኢና ዘለና። ናይ መበል 19 መድረኽ ንተዓዘብትና እንታይ ስእሊ ትቦም? ከመይ እያ እዛ መድረኽ እዚኣ? ንመን ተርብሕ? እንታይ ለውጢ ክንሪኤላ ኢና? ናትካ ትምኒታትካ፣ ትንቢታትካ ገሊጽካ ክንዛዝም። ጽባሕ ምስቲ ዘለዎም ድኻማት ሕጂ እቲ ኪሎ ሜተር ኣየንውሕሎምን፣ ግን ኣብቲ ዘሎ መድረኽ ግን ዓቐበታት ሕጂ ቁሩብ ብዝሕ ኢለን ኣለዋ። ከባቢ ሓሙሽተ ሓሙሽተ እየን እተን ዓቐበታት። ምስታ ኢንተርሚዲየት ርኢኻሲ ነጥቢ ዝወሃቦስ ሽዱሽተ ኣሎ ቦታታት ማለት እዩ። ሓሙሽተ እየን ግን ክንገልጸን እንተ ደኣ ኮይንና መጀመርታ ጅምር ምስ ኣበሉ 8 ኪሎ ሜተር ምስ ከዱ እዩ እቲ ኣብ 474 ሜትር ብራኸ እታ ስፕሪንት ክትግበር እያ። በዚ ንሪኦ ዘለና ከዓ ጆናታን ሚላን ነዚ ዋላ በዓል ቢንያም ብሓንሳብ እዮም ዝኣትዎ ዘለዉ፣ ዘሰክፍ ኣይኮነ። ብድሕሪኡ ግን 18.3 ኪሎ ሜትር ናይ ዓቐበት፣ 11.3 ኪሎ ሜትር 5.1 ፐርሰንት ዓቐባ ኣላቶም። ኣብኣ ክልተ ካታጎሪ 2 ሂቦም ኣለዉ ኣብ 1400 ብራኸ። ስለዚ ጎቦታት ኣልፕስ እዮም ሕጂ ዝድይቡ ዘለዉ። እዚ 2 ተላኢልናዮ ሓሙሽተ ነጥቢ ይወሃብ፣ ሓሙሽተ ኢሉ ዝጅምር ነጥቢ ይወሃባ። ብድሕሪኡ ከዓ ኣብ 35.1 ኪሎ ሜትር ምስ በጻሕና ከዓ 13.7 ኪሎ ሜትር ደይብካ 6.4 ፐርሰንት ተቓሊስካ ትረኽባ ማለት እዩ። 6.4 ፐርሰንት ከዓ ቀሊል ኣይኮነ። ኣብቲ 5.1 ጸኒሑ ኣሎ። ነዚኣ ሓደ ካታጎሪ 1 ሂቦም ኣለዉ። 13 ኪሎ ሜትር ስለ ትድይብ ዘለኻ ከዓ እዚኣ እውን ርእሳ ዝኸኣለት 10 ነጥቢ ዝወሃባ ካታጎሪ 1 እያ ማለት እዩ። ብድሕሪኡ ግን ኣብ ከባቢ 66 ኪሎ ሜትር፣ 66 ነጥቢ ገለ ኪሎ ሜትር ኣዊታት 12.6 ኪሎ ሜትር እያ እታ ንውሓታ፣ 7.7 ፐርሰንት እያ ኸዓ ኣብ 1748 ብራኸ። እዚ ካብ ኣስመራ ንላዕሊ ከባቢ በቃ ማንሲ በሪኽ እዩ፣ በሪኽ እዩ ዝውን። ኣብዚ በሪኽ ከዓ ክንደይ ካታ HC ሂቦም ኣለዉ። እዚኣ ሕጂ HC ከዓ 20 ኢሉ ዝጅምር ነጥቢ ክወሃባ እዩ ማለት እዩ። 20፣ 15 ገለ እናበለ ዝኸይድ። ብድሕሪኡ ከዓ ካብኣ ብዙሕ ኣይተፈንተ ኣብ 78.5 ኪሎ ሜትር ምስ በጽሑ 5.9 ኪሎ ሜትር ደይቦም ዝውድእዋ 6.3 ፐርሰንት ትዕቀን። ኣብዚኣ ከዓ 1968 ሜትሮ ብራኸ ዘለዋ እያ። እዛ ቦታ እዚኣ ከዓ ክልተ ሂቦም ኣለዉ። ካታጎሪ 2 ከዓ ሓሙሽተ ዝወሃቦ ማለት እዩ። ኣብ መወዳእታ ሽዑ ነዊሕ ጉዕዞ እዮም ክጓዓዙ። ብዙሕ ቁልቁለት ኣለዎም፣ ብርቱዕ ቁልቁለታት። ድሕሪኡ 19.1 ኪሎ ሜትር HC እዮም ሂቦም ኣለዉ። እዚኣ 7.2 ፐርሰንት ትዕቀን ግራዳንት 2052 ደይቦም ሽዑ ሕጂ በቃ ኦልሬዲ ደይቦም ናብ ከባቢ በዓል ከበሳ ደይቦም ማለት እዩ፣ ናብ ኣስመራታት። እዚኣ ሕጂ 129 ኪሎ ሜትር ምስ በጻሕኻ፣ ምስ ትወዳእኻ ትወሃብ ነጥቢ ክህቦም ከሎ፣ እዚኣ ኸዓ 20 ነጥቢ ክወሃቦም እዩ። 20 ናይ ክልቲኡ፣ 20 ናይ ነጥቢ፣ 20 ናይ ቀጠልያ ዝወሃብ 20 ዋላ ናይ ዓቐበት ዝወሃብ 20 ዝወሃባ ኣብዚኣ ኸዓ በዚኣ ትውዳእ ኣላ። እዚኣ ሕጂ ዓቐበት እያ ጥራሕ ደይኮነሲ ፈታኒትን ተቐዳደምቲ ክትፈላሊ ትኽእልን እያ። ካልእ ሓደሽቲ ገጻት ናይ ብሬክ ኣወይ ንርእየላ፣ ግን ከኣ ክውድኡ ዘለዎም ተኽእሎ ኣብተን ክልተ ዓበይቲ ጋንታታት ተመርኪሱ ዝተርፍ እዩ። ግን ብሉጽ ውጽኢ፣ ብሉጽ ጸወታ ክንርእየላ ንኽእል። ብፍላይ ኣብታ ናይ ጻዕዳ ማልያ 22 ካልኢት እዚኣ ከይትርስዕዋ ሰማዕትና፣ 22 ካልኢት እንተ ደኣ ፍልልይ ኣለዎም ኮይኑ ኣብ መንጎኦም ዝህሉ ህልኽ ከኣ ከይረሳዕናዮ ክንመጽእ ናብዚ መድረኽ እዚ፣ ጽብቕቲ መድረኽ ኮይና ከኣ ይገልጻ ማለት እዩ። ጽቡቕ፣ ምስኣ ኣብታ ናይ ዓቐበት እንታይ ለውጢ ክንሪኤላ ኢና? ምኽንያቱ እዚኣ እውን ኣንጠልጣሊት ኣላ ክንብላ ንኽእል ኢና። ምኽንያቱ ሃዲሞም ነቲ ነጥቢ ክእክብዎ ስለ ዝኽእሉ። ናይ ዓቐበት ቀዳማይ 105፣ ካልኣይ 89፣ ሳልሳይ 72፣ 65፣ 51 እናበለ እዩ ዝኸይድ። ሕጂ ብጽባሕ ኣብ ዘሎ ነጥብታት ኩሉ እንተ ደኣ ሓፊሶሞሲ፣ ቀሊል ኣይኮነን። ክልተ 20 40 ነጥቢ ኣለዎም። ከምዚ ናይ ሎማዓንቲ ኣብ መወዳእታ እቲ ነጥቢ 20፣ 20፣ ክልተ 40 ኮነሎም ኣሎ ማለት እዩ። ኣብ መንጎ ኸዓ 10፣ ክልተ ኸዓ ሓሙሽተ፣ እዚ ኸዓ ክንደይ ኮነሎም ኣሎ? 20። 60 ነጥቢ ናይ ምውህላል ተኽእሎ ኣሎ። ኩሉ እንተ ደኣ ሓፊስ፣ ኩሉ ግን ክስዕሮ ዝኽእል ናይ ካታጎሪ 4 ትዕቀን 1.4 ኪሎ ሜትር ንውሓት ዘለዋ፣ 6.6 ፐርሰንት ግራድየንት ዘለዋ ኣላ። ኣብ 25.9 ኪሎ ሜተር እዚኣ ምስ ረኸቡ ነዊሕ ከዕርፉ እዮም። እታ ኣብ 97.3 ኪሎ ሜተር ምስ በጽሑ ኣላቶም ኢንተርሚድያ እዚኣ 247 ሜተር ብራኸ ኣለዋ። ምናልባት ካብቲ ዝቐነየ ናይ መወዳደሪ ቦታ 140 ገለን 90 ገለን ልዕሊ ጽፍሒ ባሕሪ ሕጂ እዚኣ ትልዕል ቁሩብ ሓፍ ትብል እያ እዚኣ ብራኸ ኣለዋ። ግን ንዓ ሕልፍ ምስ በሉ ቁሩብ ምስ ከዱ 111 ከዓ 111.6 ኪሎ ሜተር ምስ ከዱ 1.6 ኪሎ ሜተር ቁመት ዘለዋ 5.3 ፐርሰንት። እዚኣ እውን ቀላል ኣይኮነትን። እዚኣ ካታጎሪ 4 ሂቦም ኣለዉ። ብድሕሪኡ ንዑ ምስ ሓለፍና ኣብ 117 ኪሎ ሜተር ከዓ 900 ሜትር እያ፣ ግን 6.7፣ እዚኣ እውን ቀላል ኣይኮነትን። ካታጎሪ 4 እያ። ብድሕሪኡ 142 ምስ በጽሑ 1.3 ኪሎ ሜትር ንውሓት ዘለዋ 6.8 ትዕቀን ከዓ እዚኣ ከዓ ካልእ ርእሳ ዝኸኣለት ቻለንጅ ክትገብር እያ ናይ ጽባሕ ማለት እዩ። ኣብ መወዳእታ 148 ኪሎ ሜትር ምስ በጽሑ ቅድሚ መዛዘሚ ምብጽሖም 800 ሜትሮ ኮይና 12.4 ፐርሰንት ዘለዋ ትጽበዮም ኣላ። እዚኣ ነዚኣ መቸም ጋብ ሓልዮም ጸኒሖም እንታይ ጋብ ዋላ እዛ ዓልታ ዲቦጋቻ ኣብዚኣ ንሓድሕዶም ኣብ ናይ ማልያ ፍልልይ ንኽገብሩ ትጠቅም ቦታ እያ። ቀላል ኣይኮነትን። 800 ሜትሮ ምሕጻራ ተደይ ኮይኑ 12 ፐርሰንት ነዚኣ ንኽድይብዋ ከሎ መቸም ሰማዕትና ነዚኣ ብሃንቀውታ ተጸቢዮም ክዕዘብዋ ንላቦ። ኣብ መወዳእታ 156 ኪሎ ሜትር ምስ በጽሑ እታ ስፕሪንት ኣላ። ግን ቁሩብ እሱ ኣብቲ 247 በሪኹ ጸኒሑስ ናብ 142 ሜትር ስለ ዝወርድ ቁሩብ ደጠቕ ዝበለ ትፍላት እያ። እዚ ሕጂ ነዚ እንተ ደኣ ደይቦም ቢንያም ሕጂ ሎማዓንቲ ነቲ ናይ ዓቐበታት ኣብቲ በዓል ጆናታን ሚላን ምስ ፈነውሲ እሱ ክቃለስ ንሪኦ ነርና። ሜይቢ ነዚኣ ሕጂ ክቃለስ እንተኽኢሉ ኩለን ካታጎሪ 4 እየን፣ ቁመተን ድማ ካብ 1.6 ኪሎ ሜትር ኣይነውሕን እዩ ዘሎ፣ 1.4 ገለ እዩ ዝብል ዘሎ። ስለዚ ነዚኣ ተቓሊሱ ደይቡ ኣብቲኣ ፈላላይት 800 ሜትሮ ንብላ ዘለና ነዚኣ ዕድል ተደኣ ገይሩ ድሕን እሶም ንዕኦም ክጥቀሙላ ደይ ሓሲቦም ቢንያም እታ ሃንቀው ኢልና ንጽበያ ዘለና ናይ መድረኽ ዓወቱ እንተ ዝረክብ ከዓ ደስ ምበለኒ። ግን እታ ናይ መወዳእታ ዘላ ዓቐበት ቁሩብ ትርር ኢላ እያ። ንሰማዕትና እዚኣ ሓበሬታ ክንሕልፍ ንደሊ። ጽቡቕ ኣቤል፣ ንሕና እውን ንኦሎምፒካዊ ተቐዳማይ ቢንያም ግርማይ ጽቡቕ ዕድል ተተምኒና። ከምዚ ሓሳብ ትገልጾ ዘለኻ ሓሳብ ኩላህና ክሰምረልና ኢና ንደሊ። ንሕና እውን ሓንቲ መድረኽ እንተ ደኣ ረኺቡ እውን ዓወትና እዩ። ልዕሊ ኩሉን ቅድሚ ኩሉን ግን ብሰላም ነቲ ውድድር ብጥዕንኡ ዛዚሙ።